2011 ዝነበረ ኣፈፃፅማ ስራሕቲ ትበጀት ብኣግባቡ ኣብ ልምዓት ምውዓል መጠን ዕብት ይኹን ብፍላይ ናብ ማኒፋክቸሪንግ ክንመፅእ ከለና ኣብ ድጋፍና ብዘለና ፀገም ንማኒፋክቸሪንግ ኹን ንፋብሪካ ንኢንዳስትሪ ዘድሊ መሰረተ ልምዓተ ምምላእ ፀገም ከም ዘሎ እዩ ንድሕር ክሳብ ክንድኡ ድልውነት ነርና ኮይኑ ሞ ትድልውነትና ናብ ባይታ ንምንታይ ዘይዓለበ መጨረሽኡ ናይ ብምሉእ ገምጋም ዝረአ ኣፍታ ድኽነት ብነምፅእ ምቕናስ ለውጥ እንተምፂና እዩ እዚ በጀት እዚ ቁልፊ ዋኒ ናቱ እንታይ ክኸውን እዩ ናብ 4 ዝኾነ ዕላማታት ዘለዋ ተቐመጣ ዳሊ 4 ቢልዮን ዝኸውን ቅርሺ ወሰኽ ኣለዉ ካብ ናይ ዓሚ ናብ ክልላት ከመይ ግርኮስ ኣይወስኸን ክንብል ንኽእል ሕልፊ ኣ ተጠቒማ ዝብል ሓደ ናይ ፅዕንቶ መንገድን እዮ መማሓሻ ሓሳባት ዘድሉ ይመስለኒ ካብቲ ናይ ዓሚ ተማሂርካ እንታይ ናይ ኣፈፃፅማ ለውጥታት ክህልው ትፅቢት ይግበር ቁፅሪ ኢንቨስትመንት ኣለና ማለትን እቲ ኢንቨስትመንት ናብ ተግባር ውዒሉ ናብ ፍርያት ደረጃ ክበፅሕ ዘሎ ናይ ግልጋሎት ኣዋሃባና ግን ምምሕያሽ የድልዮ ሕብረተሰብ እውን ኣብ ቁጠቡ ከይምርኮስ ዝገብሩ ስራሕቲ ኣለዎ ሞ ንዓ ኣቶም ከመይ ምኻድ ይከኣል መንግስቲ ገለ ይብል እንድዩ ዝብል ሓሳብ ይላዓል እዩ ናይ ግሊ ሃፍቲ ቆጥብ ክበሃል ይኽእል እምበር ሎሚ ክዳን ግዛእ ፀኒሐ ታይል ካልኣይ ትደግም ቆጥብ ገለ ክህልነ ይኽእል እዩ መንግስቲ ተመሳሳሊ ኣሳለ እንታይ እዩ ጎዲድዎ መንግስቲ እሞ እንታይ ክንምለአሉ 29 ሚእታዊ ማለት ኮ ናብ ህዝቢ እንተሊእና ብጣዕሚ ብዙሕ እዩ ትድኻ ሰንበት ዝካየድ ፍሉይ ተሌቶን ኩሉ ትግራዋይ ኣብዙ ዝግበር ዘሎ ፃውዒት እጃሙ ክፃወት ኩለና ብዝጠንከርና ቁፅሪ ሓደ ብዝኮንና ቁፅሪ ዝነኽየና የለን ሰላም ከመይ ኣለኻትኩም ክቡራትን ክቡራንን ተመልከትና እዋኑ በጀት ዓመት 2011 ተዛዚሙ በጀት ዓመት 2012 ዝጅመረሉ እዋን እዩ ኣብዚ ጉዳይ ኣዲብና ድማ ዝተፈላለዩ ዛዕባታት እናልዕልና ብፍላይ ከዓ ምስ በጀት ኣጠቃቅማ ኣብ ሓፈሻዊ ልምዓት ክልልና ዝህልዎ ፅልዋ እንታይ ክኸውን ይኽእል ዝብሉን ካልኦትን ዛዕባታት ተልዒልና ምስ ጋሻ ክነዋግዕና ጋሻና ኣይተ ዳንኤል ኣሰፋ ሓላፊ ቢሮ ትልምን ፋይናንስን ክልል ትግራይ እዮም ኣይተ ዳንኤል እንኳዕ ብሰላም መፅና ኣብ ስቱድዮና እንኳ ንድሓን ፀናሕኹ እሞ ከም መእተዊ በጀት ዓመት 2012 ንጅምር ኣለና 2011 ከዓ ዛዚምና ኣብ 2011 ዝነበረ ኣፈፃፅማ ስራሕቲ እቲ በጀት ብኣግባቡ ኣብ ልምዓት ምውዓል ንህዝቢ ተጠቃምነት ምርግጋፅ ብስራሕ ዕድል ምፍጣር ዝነበሮ እጃምን ብቐፃሊ ተታሒዙ ዘሎ ትልሚ እንታይ ይመስል ዝብል ከምእተው ክነውግዕሉ ፅቡቅ ያው ንዝሓለፈ ዓመት ብዙሕ ስራሕ ተሓሲቦም እዮም ነይሮም ብበጀት ኣንፃር ጥራሕ ዘይኮኑ ዝተጠቃላለዩ ድሕሪ ናይ ውድብን ናይ መንግስትን ገምጋማት መሰረታዊ ለውጢ መምፅእ ዝብል ሓሳብ ተታሒዙ እዩ ተጀሚሩ ነይሩ በቱ ዝሓሰብናዮ ዶ ፈፂምናዮ ይፈፀምናዮም ዝብል ምስ መዓት ዕንቅፋታት ዝገጠመሉ ዓመት እውን ስለ ዝኾነ ችግራት ነይሮም እዮም ግን ብበጀት ኣንፃር በቱ ዝሓሰብናዮ ክሰሪሕናዮ ዶ ተተባሂሉ ያው ዓም እውን ዝፀንሑ ፕሮጀክታት ናይ ማይ ናይ መንገዲ ናይ ጥዕና ናይ ትምህርትን ኣብ ሕርሻ እውን ናይ ምስራሕ ዝብል እዩ መደብ ነይሩ ሙዚ ኣካኺብካ ድኽነተ ምቕናስ ስራሕ ስእነተ ምቕናስ ሓደ ተራክ ኣለወና ካልኣይ ናይ ሰናይ ምሕዳር ሕቶ እውን ዓብዪ ሕቶ ይለዓል ስለ ዝነበረ እዚ ናይ ሰናይ ምሕዳር ሕቶ እውን ግልጋሎቶም ምሃብ ንህዝቢ ዘዕግብ ስራሕትን ምስራሕ ዝብል እዩ ናይ 2011 ከም ትልሚ ናብ 15 ቢልዮን ኣካባቢ ዝኸውን ነይሩ እቲ በጀት ተታሒዙ ዝነበረ እዚ በጀት እዚ ፍርቁ ዳርጋ ብዙሕ ዝብል ልዕሊ ፍርቂ ናብ 8.3 ቢልዮን ኣካባቢ ዝኸውን ናይ ዓሚ ናይ 2011 ካብ ናይ ፌደራል ብድጎማ ዝወሃበና እዩ ነይሩ እቲ ዝተረፈ ገሊኡ ናይ መዕዛገጃ ቤት ገሊኡ ናይ እቶት
قليل ما وشتوت كتك ما استفقد لأن عبيات عيو زاك هو جنزب يزوع النيرو عبز حلف عمت تو بجت بركة زر عمون ماي سرحتاتي تو مديو نيرو أما أقل جنزة بركز ولي حتى أرسل زنارة يجي قاف متخاف حساب بحيزنا توسنا جنزة بفلاي مسناي ماي مستن نايزن قطر من قدي لعلم إتنا أربع عن شمون تن أربع عن تشعة تن زخونا طعبيتات زي ترى خواس لزنارة زن إتنا أربع عن تشعة تن طعبية من قد منهم زي بلان طعبيتات قد ما يوها وزل درقة في تفرق عامتيو توسينو بقو مسارة كسرح تانيحيو توسنا صبو تسريح كبال زكاء الخافتات اللو بتزي حسبنا مسرته ولو تخنوم صو زي خانا صقمات هون زلون يو ابسر حسنا تون كم مسرح تسريح يو تعرف تفل علي كتماتاتن ناي قطر خافتاتن بدا عند بموداب تفل علي سرح تسريح يو ولا لقحون بناي ناي ددي يتحكوا سينا لسلسته بلينا كاكو تسحيل اللو لقحستها بدمر زي ناي بعلو ترقوم كله أيو ناي ماي بروجكتات وين من ناي ماي مستة ولو ما عمتون توسع ناي مرة ونيرم كم أوزلو تسرع سرعة تاتنيو يخون مبر تو بجت فتاة زمان توسي نايو لأن سامعني عن حدا ميتاوي نعم نتكسب سنة فرق وقات تسرع نيرو أبيت مرون غاريو نيرو بدمر ناي كابيتال بروجكت حملة ونوسيكاس لز زخفل كل حسابات تتصاتيو ناي كابيتال بروجكت ناف سمانا انقلن كعبي خول ناي مدوينا قدو متيس عن قلني بدمر نا تيس عن سلسلة تيس عن وعتم إيطاوي كويس حقل يزلني لنا زي كم زلو خوينو افز حلف عمت مس بجيت الطعامانا ناي وعال انكفات زنورو تعينيرو زي لقاح توايو سعان تلقاح مملاسو كاف فيدرال منقستي زت قرط جنزر له يا وتلقحت بيت مغري وحسن هاي وقي ولقحت بيلو جن ناب كلتن سلاسان شدشتن مليون كاز خنتو أنيسي زي تق أنيسن هالو يو تفتات ما تو متن بيرسنت ناقر زل لغماتي زي كم زل لغوين جن عمي سنة عتونا كاينا نيرنا تو دخنت متن حاز كازي تسرح تسرح حز بجزل تسرح تو سنة لو تيجي لخون جن ب دخلنات متن ناي تقرأي بنا إثيوبيا سنترال ساسيكس متن عطون بختشحن تشعتن دي ختشحن شو متن زوات نير إسرائيل شعتن برسنز ناي ناب دحرية نصن عيلنا نيرنا بسلاستين إنورسي عدغرات إنورسي خصوم إنورسي مغلا إنورسي دحارتو زت النع بزحون درجة سلاست عصف كافتو ناي هاجرنا سنترال ساسيكس نصن عوان العلي نصن عيلنا تغلال لا أنتو نوصلوا كلنا مت عند خنات نار إسران تشعتن برسن تكابيز مت إسران تشعتن نتوي تجرانيو إسران تشعتن نتوي شو سكابي مت زي بدخنات مت أنيو تو مثلا عزل لين نام خنات بورا داون كن خفاف لوس لدرنا أي هذا ينا بورا دا كابي يشجر زلو أبي كابي يدحنا زلو زو ناكتا ما أسرح سئنا تون بتمساسالي بتنهاجر مصنعتي ولا تنحرون تصنعه إسرا برسنت كابي زخو سلازي أمت عند خنة تنحر لوت إي زي ما تيو أفت خالي لوت ناي ممسع عدلو ولا سرحتا تسرحة ناي وعلى تصدمني مالتي ناي ما يشفان ون كم زاري عنا كم كلل حمسان شو عتنت أي حدا مئة أو يو زري لازم هنا سفح صقم خمس نار أنا قبقي مثلا زم كلهم زلنا قرهم زلهم نقلت شحن عصر تقلتنون عدا خوينم أو عند حلو تزيم سينا صقم أي فتحان زبل سلزل أيو تسرح بمت عند خنات دخنات نمق الناس تفلا لي سرح تسرح ميهم جن إيبيت إيكونومي ناون ناي قلت شحن عصر تحدن جن أيو يجم جمن جن ناي قلتش أمونغو قلتش حنت شعاتن قلتش حن عصتن كرة كلون أتقال لي أبيتنا قني سنبري وسخان أتقال لي زي عب حرشة كنومت أز قبع نالوت إيه بفلا قلتش حن عصرتن بز قبع أي مثلا بفلا بفلا كحرشة أنا لعلقن أب إندستري تومات أن أبيتي خن بفلا أنا مانيفاكتشرين كنومت كلنا
ኣብ ድጋፍና ብዘለና ፀገም ንማኒፋክቸሪንግ ኹን ንፋብሪካ ንኢንዳስትሪ ዘድሊ መሰረተ ልምዓት ምምላእ ዘለና ፀገም እዚ ገሊኡ ምስ በጀት ይተኣሳሰር ገሊኡ ምስ ናይ ድጋፍ ኣካይዳ ናይ ተኣሳሰር ፀገም ከም ዘሎ እዩ ብኤክስፖርት መዳይ እውን ብተመሳሳለ ናቲ ኢኮኖሚ ካብ 9.8 ዓብዪ ነይሩ ብ2009 ናብ 2010 ግን ናብ 8.9 ከም እዩ ዘመላኽት 2011 ትግራይ ናይ በቀ ለውጢ ነምፅእ ዝብል እዩ ብምሉእ ከም ውድብ ከም መንግስቲ ምንቅስቃስ ገይሩ እቲ ፈተና ግን ከቢድ እዩ ነይሩ ቀልቢ ናይቲ ሕብረተሰብ ዝወስድ ተፈላለዩ ግፍዕታት ነፍትን ክፍፀሙ ከለዉ ቀልቢ ሙሉእ ናብ ስራሕ ከይኣቱ ዝገብር ነይሩ ስንፍላል ዘግብር ኩነታት ነይሩ ሰላም ዋላ ኣብ ትግራይ እንተሃለወ እታ ሰላም ዘላ ንምዝራግ በቢ ከባቢኡ ዘይተገበረ ፃዕሪ የለን ዝጓሳቆል ዝፈናቐል ብዙሕ እዩ እዚ ፅዕንቶ ኣለዎ ኣብቲ ተኣሽሙ ኣብ ልዕሊኡ ድማ ብዓፀበ ቀለለተን ፀገማት ክረአ ከለዋ ኣብ ምቕናስ ናይ በጀት ክብል ከለኹ ዋላ እዚ እውን ናይ ባዕሉ ፅዕንቶ ኣለዎ ሓደ ሓደ ኢኮኖሚያዊ ለውጥታት ድማ ሃገር ናይ ኢኮኖሚ እንቁልቋል ተልዩ ፅልዋ ክህልዎ እዩ ናብዚ ኤክስፖርት ኣብዚ ክንሰርሖ ስራሕ ዝግበአና የሉ ግን ናይ ኩሉ ችግር ኣብ ምንታይ ኣብቲ ዝሓለፈ 2010 ከምቲ ኣንተ ወይውን ተዘላልክዎ ኣብ ኣፈፃፅማና መሰረታዊ ለውጢ ምፃእ ዝብል ከም ሓደ ዘመተ ነይሩ ብርግፅ እውን እቲ ሃገራዊ ሽግር ከዓ ኣብ ግምት ዘእተወ ትልሙ እውን ከም ዝወፀ ነርና ሓበሬታ ስለዚ ኣብ ክሊ ንሱ ንድሓር እውን ቀፃሊ 2011 ዓመተ በጀት እውን ውሕስነቱ ምእንታን ክነብል እንታይ እዮም እቶም መሰረታዊ ንድሕር ክሳብ ክንድኡ ድልውነት ነርና ኮይኑ ሞ እቲ ድልውነትና ናብ ባይታን ምንታይ ዘይዓለበ ኣብ ፈፃፅማ ዝተፈጥሮ ሽግራት እንታይ ክሳብ ክንድኡ ክኾኑ ክኢሎም ንእሽተይ ሓደ ምዝንጋዓት ኣለዎ ሰንፈለል ዝብሎ ዘለኹ እውን ቀሊል ፀገም ኣይነበረን ኣብ 6 ወርሒ እውን ኮ ክታይ ይመስልቲ ኣፈፃፅማና ዝብል ጠቕላላ ክሳብ ታሕቲ ገምጋማት ነይሩ ሕዚ እቱ ብሃገር ደረጃ ዘሎ ሰላም ምስኣን ችግር ብዙ ናይ ምፅላው ብዙ ነቲ ስራሕኻ ክንዲ ምድማይ ሰንፈለል ማል ነይሩ እዩ እዚ ተገምገመ እዩ ብድሕሪኡ ኣብተን ተሪፈን ዘለዋ 6 ወርሒ መሰረታዊ ለውጢ እንታይ መፁ እዩ ዝብል ፅቡቓት ከይድና የን ክብለን እንተኮይና ንኣብነት ምስ ሰናይ ምሕዳር ዝምልከት እኒዋ ንኣብነት ሰናይ ምሕዳር ብጠቕላላ ኣይኮን ክንዘረብ ዘለኹ ኣብ ጣብያ ዘሎ ካይዳና ፀገም እዩ ዘለዎ ስለዚ ኣብ ጣብያ ዘሎ ምሕደራና ለውጢ ንግበር ዝብል ሓደን እዮ እቲ ካልኣይ ኣብዚ ተሰርሐ ስራሕታት እ ምትዕራይ ዝተገበረ እኒዮ እዚ ኣብ ውፅኢቱ ገና ንዝቕፅል ዓመት እምበር ኣብዚ ገዚ መሰረታዊ ለውጢ እዩ መፀ ዳርጋ እዚ እውን ኣብዚ መጨረሻ እዩ ዝመፀ ካልኣይ ምሁራት ካብ ዓለም ዝመፁ ዋላ ኣብዝ ሓለፈ ክረምቲ ዝነበረ ናይ ዲያስፖራ ድሕሪኡ ድማ ኣብ ትግራይ ናብ ኢትዮጵያን ዘለዉ ምሁራት ድማ ተራና ንፃወት ኢሎም ዝተፈላለዩ ርእቶ ሂቦም እዮም መፅናዕታት እውን ገይሮም እዮም እዚኦም ብክንዲ ዝኽኣልና ክንድግፍ ኢሎም ዝፃዓርዎ ፃዓር ኣሎ ርእቶታት እውን ሂቦም እዮም እቲ ርእቶታት መሰረት ብምግባር ንኣብነት ኣብ ትግራይ ናይ ኢንቨስትመንት ናይ ኤክስፖርት ምድኻም ዘርኢ ዘሎ እዚ ክጠናኽር ኣለዎ ነዚ ዝኽኣለ ናይ ባዕሉ ዝኽኣለ ኢንሽን ይጣየሸሎ ናይ ኣሰራርሓ ለውጢ ይገበረሎ ዝርእቶ ሂቦም እዚ ከም ክልል ናይ ኢንቨስትመንት ኮሚሽን ሰደድን ኢንቨስትመንት ዝብል ኮሚሽን ተጣይሽሎ እዚ ናይ ባዕሉ ተጣይሽም ክህልዎ እዩ ኣብ ማኒፋክቸሪንግ ኣብ ካልኦት እውን ተፈላለየ ርእቶ ሂቦም እዮም እዚ ከም ዘሎ ኮይኑ ህዝቢ ከምቲ ኩሉ ሻዕ ዝሰርሖ ኣብ ተፈጥሮ ሃፍቲ ንበሎ ኣብ ማይ ንበሎ ኣብ ገለ ንበሎ ተሳትፉ ኣይቀነሰን እዚ ፅቡቅ እዩ ክበሃል ክእል እዩ ይኹን እምበር መጨረሽኡ ናይ ብምሉእ ገምጋም ዝረአ ኣፍታ ድኽነት ብምቕናስ ለውጢ እንተምፂና እዩ ኣብ ስራሕ ስእነት ብምቕናስ ነውፃ እዩ ንኣብነት ስራሕ ስእነት ስራሕ ፈጠራ 100,000 ክንዲዚ ብቀዋሚ ክንዲ ብግዜያዊ ይበሃል እዩ እዚኦም እዞም ንብሎም ዘለና ቁፅሪ ብመሰረቱ ካብ ባዕሎም ናይ ተሓሳስበ ለውጢ ኣምፅኦም ካብቲ ንዚኦም ክድግፍ ዘሎ መሓብሩ እውን ካብ ዝኾነ ሰንፍላልን ገነ ወፂኡ ቀትርን ለይጥነት እስትራተጂ ምትግባር ከመይ እዩ ዝትግብር ዘሎ ክግምገመሎ ማለት እዩ ስለዚ ሕዚ መሰረታዊ ዝላ መፅኡ ለውጢ ኣሎ ዝብል ገምጋም የለን ንባዕሉ ዝርዝር ክግምገመሎ ዝብል ኒአኒ ግን
ተፈላለየ መንገድታት ከምዝተገበርና ከምዝተገበርና ዝብኒዩ ናይ ኣዋጃት ለውጢ ናይ ስራሕ ለውጢ ንገርኒዩ ግን እቲ ለውጢ እዚ ብኢኮኖሚ ክርአ ኣለዎ ለውጢ እዚ ብዝተፈላለየ መንገዲ ክርአ ኣለዎ ፕሮጀክታት ንኣብነት ክውድኣ ዝግበአን ፕሮጀክታት ዝጉተታ እኒዋ ዝተፈላለየ ገሊኡ ባዓልና እውን ክንፈትሖ ዝግበአና እዩ ገሊኡ ግን ንኣብነት ፕሮጀክታት ምጉታት ናይ ወፃኢ ሸርፍ ጠቕላላ ምስኣኑ ኮንትራክተራት ዳርጋ ብርክት ዝበላ ፕሮጀክታት ተንዲኖ ሲኢድና ናይ ወፃኢ ሸርፍ ሲኢድና ብዝብል ነዋርሕ ጠጠው ኢሉ እዩ እዚ ናይ ባዕሉ ፅልዋ ኣሎ ግን ኣቐዲምካ ንዚታ እንታይ ክግበር ይኽእል ዝነይሩ ዝብል እዚ ናይ ደገ ናይ ወፃኢ ሸርፊ ዘይጥይቁ ስራሕትታት ኸ እንታ ኮይኖም ዘይተሰርሑ ዝብል ግን ክፍተሽ ዝግብኦ ዝብኒአኒ እና ዝመፁ ዓበይቲ ለውጥታት ኣለው ግን ብመሰረቱ በቲ ዝሓሰብናዮ ዘላ መፅኡ ዝብል ገምጋም ግን የብላ 211 ዝነበረና ርኢና 212 16.7 ቢልዮን ተበጂት ኣሎ ኣብ ዝሓለፈ ቤት ምክሪ ከም ዘፅደቆ ንዝክር ኢና ብኡ እውን 8.6 ቢልዮን ካብ ባዕሉ ካብ ፌደራል ዝመፀ ካብኡ ከዓ እቲ ዝተረፈ ካብ ኣታውን ካልኦት ኣገደስቲ ደገፍቲ ዝበሃሉን ዝተበጀት ኣሎ ሞ እዚ በጀት እዚ ቁልፊ ዋኒናቱ እንታይ ክኸውን እዩ ትኩረት ናይ ዚ በጀት እዚ ኣብ ምንታይ ምንታይ ክኾን እዩ ብርግፅ ዘይበፅሖ ኣጀንዳ ዘይክህልዎ ክእል እዩ ግን ዓበይቲ ኣጀንዳታት ዝበሃሉ ፕሮጀክትታት እንታይ እንታይ እዮም ተባሂሉ ክበሃል ይክእል ያው ናይ ሎሚ ዓመት ቅድሚ ቶም ዋኒናቶም ዓበይቲ እቲ በጀት ሰብ ዩተደልዩሎም ቅድሚ ምዝራበይ ኣብቲ በጀት ባዕሉ ክዛረቡ ዝደልዩ ነገር ኒ ፍቲ በጀት ዝበሃል ዘሎ ምክንያቱ ናይ ፌደራል ገንዘብ ብሃገር ደረጃ ወሲኹ እዩ ገለ ዝብል እኒዮ እቲ ብተግባር ዘሎ ዓሚ ናይ ፌደራል መንግስቲ ሂውና ዝነበረ በጀት ሎሚ ዓመት እውን ኣይተወሰኸታ ኣይተቐነሰታ ባዕላ እያ ዘላ ተወሰኸ ተቐነሰ የለ እቲ ባዕላ ሳ እያ ስለዚ ወሲኹ ዝብል ናይ ባዕሉ ሓደሓደ ከምኡ ስለ ዝበሃል እየ ዝወሰኸ ዘየለ ምኳኑ ክዛረብ ዝደሊ ዘሎ ምክንያቱ ቀመርና እታ ናይ ዓመይ ቀመር ሎም እውን ሰሪሓ ምናልባት ኣብዚ ፕሮጀክታት ኣብዚ በጀት ግን ዘስገአናታ እዩ እቲ ናይ እቶት ናይ ምእካብ ዓቕሚ ናይቲ ሃገር ከምቲ ዝበሃል ኣይኮነን ዳርጋ ዕሪ ይወርድ እዩ ሕዚ ብተግባርን ዓመታ በዚ ቃል ተኣትዩ ዘሎ ክከብድ እዩ ኢኮኖሚ እናተመሓሸ ተመፅዩ ለውጢ ክመፅ እዩ ግን ሰላማዊ ዘይብሉ ምን ዘይብሉ ዝገንዘብ እዚ እኒዮ ይበሃል ኣሎ እዚ እንተመፀ ፅቡእ እንተዘይመፀ ግን ከም ክልልታ ኢና ዘለና ብስር እውን ኣብ ናይ ፌደራል ገንዘብ ናይ ዓሚ ካብ ናይና 60 ገለን ፐርሰንቱ ናይ ፌደራል ነይሩ ሎሚ ተኾነ ፍርቂ ማዕረማዕረ ንገብሮ ተወዘይ ኮይኑ ድማ ናይ ውሽጥና ልዕብዮ ዝብል እዩ ተሓሳብ ዘሎ ስለዚ ካብቲ 16.7 8 ነጥ ገለ ብዝሕ ዝበለ ቁፅሪ ናብ ክልል ጥቃጥቂ 50 ካብ ከም ዝኸውን ንገበሮ ዝብል እዩ ምንቅስቃስ ዘሎ ነዚ ምናልባሽ ኣብታ ወሰኽ በጀት ብደረጃ ፌደራል ክንሪኢ ከለና ከባቢ 11 ሚእታዊ ወሰኽ በጀት ከም ዘሎ የርኢ እዩ ብገንዘብ ተሪእናዮ እውን ከባቢ 4 ቢልዮን ልዕሊ 4 ቢልዮን ዝኸውን ቅርሺ ወሰኽ ኣለዉ ካብ ናይ ዓሚ 211 በጀት ዓመት ናብ ክልላት ከመይ ገርኮስ ኣይወስኸን ክንብል ንኽእል ናበይ ከይዱ ክንብል ንኽእል ምናልባሽ ካልኦት ዝገደዳ ክልላት ኣለዋ ተባሂሉ ዶ ተሰሊዑ ክኸውን ይኽእል ስለዚ ብኡስ ብፅሒት ወሰኽ ክህሎ ይኽእልን ኢልና ምዝራብ ንኽእል እንታይ ሽሙ እዩ ሕዚ ናይ ሃገረ ጠቕላሊ ወሲኽና ዝብል እቲ ቁፅሪ ከምቲ ዝበሃል ዘሎ እዩ ናብ ክልላት ክመፅእ ከሎ ክልተ ናይ በጀት ድልድል እኒሆ እቲ ሓንቲ ብቀመር ትበፅሐና እዩ እቲ ብቀመር ዝበፅሐና 6.01% ካባቢኢና ኢና በዚኣ ናይ ካልኦት እውን ክልላት ብተመሳሳሊ ቀመር ፌደሬሽን ምክር ቤት ዘፅደቀሎ 3ሳልሳይ ዓመቱ ሎሚ ንዓመታ እዩ ክቅየር ተኽኢሉ ሎሚ ግን ዝሰርሕ በቲ ቀመር ንሱ ናይ ዓሚ ብቀመር ዝምደበና 8.3 ነይሩ ሎም መዓትን ሎሚ እውን ብቀመር 8.3 ኣብቲ ቀመር ለውጠይ ክህልዎ ይኽእል ምክንያቱ ናይ ኩለን ክልላ ተመሳሳሊ ስለ ዝኾነ
ካብዚ ብተወሳኺ ግን ናይ ፌደራል ፕሮጀክት ዝበሃል እኒ ናብ ክልላት ዝምደብ ንኣብነት ኣባና ዓመ 361 ነራ ሎሚ ውን 361 ሚሊዮን ዝተመደበት ናይ እዚ ኢንዱስትሪ ባዕኸር ናይ ፌደራል ፕሮጀክት ስለ ዝኾነ ዝተመደበ ኣሎ ከምዚ ዝበላ ፕሮጀክታት ገሊአን ሽኮር ገሊአን ገለ ተባሂለን በብ ክልሉ እኒሃ ኣብዚ ተፈላለየ ለውጢ ክህል ይኽእል እዩ ትወሰኽ ንክልል ዘይኮነስ ንፌደራል ዝሓዞ ፕሮጀክት ስለዚ ሓደ ሱ ካልኣይ ፌደራል ፕሮጀክታት ክድለል ከሎ ኣብ ቀመር ይኮነን ዝምስረት ናይ መንገዲ ናይ ኤሌክትሪክ ናይ ማይ ኣብ ቀመር ተመስሪትካ ይኮነን ዝበል ብፍላይ ሎም ዓመት ድማ መፅናዕቲ ኣካይድና ኢሎም መንገዲ ደብ ትግራይ ዝለዓለ ሽፋን ስለ ዝረኸበት ሕልፊኣ ተጠቒማ ዝብል ሓደ ናይ ፅዕንቶ መንገድን እዮ ስለዚ ሕልፊኣ ተጠቒማ ትግራይ ተተባሂላ ተጎዲኣ ዝተባሃለት ወይ ተጎዲአን ዝተባሃላ ካልኦት 2-3 በጀት ክሕዛ እየን ማለት እዩ ኣብዚ ናይና ስጋኣት ሓደ ኣብቲ መፅናዕቲ ከምዚ ዓይነት ክድምደም ከሎ ካሊእ ነገራት ተሓዊስዎ ተዘይኮይኑ ትግራይ ብፍሉይቲ ዝወሰደቶ ናይ ፌደራል ገንዘብ የለን ምን የለን ብፃዕሪ ናይቲ ሕብረተሰብ ግን ዝስራሕ ፕሮጀክት መንገድታት ኣሎ ካልኦት ኣሎ ብርግፅ ግን ጉድለተ ርእዩ ድዩ እቲ ናይ ብፍላይ ኣብ በጀት ዓመት 2012 ብደረጃ ፌደራል ቀንዲ ትኩረት ናይዚ በጀት ተባሂሉ ተቐሚጡ ዘሎ ቅድሚ ተቐሚጣ ዘላ መሰረተ ልምዓት እዩ ኣብ መሰረተ ልምዓት እውን 38 ቢልዮን ዝኸውን ብፅሒት ወሲዱ ኣሎ ካብ ጠቕላላ በጀት ድሓር ኣብ መንገዲ እዩ እዚ 38 ቢልዮን ኣብ መንገዲ ጥራሕ ኣጠቓላለ መሰረተ ልምዓት ኢሉ ከዓ ናብ 46 ነጥቢ ገለ ዝኸውን ቢልዮን ከዓ ብፅሒት ወሲዱ ኣሎ ብደረጃ ንሱ ኣባና ኸ እንታይ ብፅሒት መፂእና ክኸውን ይኽእል እቲ ዝተባሃለ ብመሰረተ ልምዓት ብፍላይ ብመንገዲ ዝያዳ ተጠቒማ እያ ዝብል ኣብ ፌደሬሽን ብጣዕሚ መከራኸሪ ከም ዝነበረ ዝዝከር እዩ ኣብዚ መዳይ እዚ ብፅሒቱ እንታይ እዩ ናይ ትግራይ እሱ ገናይ ሽንሸንን ኩሕዚ እንታይ እዮም ዝገብሩ ናይ ፌደራል ፕሮጀክት ተባሂሉ ንባዕሊ ዝተሓስ ብድሕሪ እዩ ነባር ፕሮጀክትን ሓደሽትን ኢሎም ናብ ክልላት ዝብሉ ሕዚ ከም ክልል ዝሓለፉ 3-4 ዓመታት ናይ መንገዲ ፕሮጀክትታት እዚኦም ጥለባት እኒሄውና ተባሂሉ ብክልል መንግስቲ እውን ዝተለኣኸሎ ገሊኡ ጨረታ ክወፅእ እዩ ገሊኡ ኣብ ከይዲ ዝጀመርዎ ሕዚ እቲ ዘስግእ ዘሎታ እዩ ሕልፊ ተጠቒማ ይብሉ ስለ ዘለዉ ድሓር ክድልሉ ከለዉ ንሕድሕድ ንክልል ትግራይ በዙ ኣካይዳ እዚ ሕልፊ ተጠቐመት ክልል እተኮይና ተፅናዕ ክብሉ እዮን ቅድሚያ እይውን ምናልባት ነተን ተጀሚረን ዘለዋ ናይ ምምላእ ክህሊ ይኸውን ነተን ተጀመራ ሓደሽቲ ፕሮጀክታት ግን ናይ ምድላዕ ዕድሉ ንእሽተን እዩ እዚ ማለት ኣይድልልናን በቃ ተወዲኡ እዩ ማለት ግን ኣይኮነን ዋ ከም ክልል መንግስቲ ክንጥይቕ ኣለና እቲ ዝበሃል ዘሎ መደምደም ተዋላ ፌደሬሽን ምክር ቤት እውን ብቁፅሪ ተሰሪሑስ ብወረዳ ተኻፊሉ ዳርጋ ኩለን ተራኺበን እየን ዝብል ገምጋም ስለ ዝኾነቱ መበገስ ገይሮም ሕልፊ ተጠቒማ እዩ ዘሎ ኣብዚ ምንም ተጠቐምና እዩ ከም ዘለና ካብ ሃገርና ተፈለየ ከም ዘይወሰድና ያውም መንገዲ ዘይምስራሕ ኤሌክትሪክ ዘይምስራሕ ካልኦት ከምዚኦም መሰረተ ልምዓት ዘይምስራሕ ኣብ ድኽነት መጠን ዓብዪ ርክብ ኣሎ እዩ ድኽነት መጠን ድኽነት መጠን ድማ ናይ ትግራይ ብዙሕ እዩ ስለዚ እዚ መሰረት ጌርና ገና ንምስ ፌደራል መንግስቲ እውን ክንቃለሰሉ ድፊኢት ክንገብረሉ ዝግባእ እዩ ታቕሪብና ኣለና ዛጊድ ምናልባሽ ተፈላለያ ናይ መንገዲ ፕሮጀክትታት ቀሪበን ኣለዋ ኣነተን ዝርዝረን ብቢሮ ኮንስትራክሽን ኣብ ተፈላለያ ፕሮጀክትታት ተፀናዓቕሪዚ ካብ ባዕሎም እውን መፂኦም ኣፅኒዖም ክንጅምረን ኢና ዝበልዎ ናይ መንገዲ ዓበይቲ ናይ ኣስፋልት ፕሮጀክትታት ኣለዋ ተን ፕሮጀክት ንሰን እየን ሕዚ ሓደ መንገዲ ማለት እዩ ካልኣይ ኤሌክትሪክ ዝርግሐ እቲ ዘሎ ሽፋን እዩ ዝውሰድ ሕዚ ኤሌክትሪክ ዝርግሐ እውን እንታይ መንገዲ እኦም ተኸቲሎም ክንደይ ጣብያታት እየን ብኤሌክትሪክ ተራኺበ ናብ ጣብያ ማእኸል ዝብል እዩ ክሳብ ሕዚ ዝሰርሕ ዝነበረ እዚ ትኽክለኛ ዝብል እኒሄና ብኣና ሕዚ እንታይ ዝብል ተፈለየ ካይዳ ቢሎም ኣለዉ ናብ ነብሶ ከፍ ገዛ ክንደይ ኣትዩ ዝብል ንቀይሮ ብዝብል ካሊእ
ረቑሕታት ወሲኹም ካብ ረቑሕታት ወሲኹም ካልኩሌት ገይሮም ኣብዚ እውን ናይ ትግራይ እያ ዝልዕል ዝብል መደምደም እንታይ ወፅሐሎ እዚ ኮ ትክክል እየ ትክክልን ኮ ይኮነን ይብል ምክንያታት ጌርካ እቲ ዝሓለፈ ግዜ ዝበዝሕ ወሲዶም እዮምሞ ሕዚ እውን ዝብል እዩቱ ከይወስዱ ከመይ ጌርና ንምለሶ ዝብል እዩቱ ተኣሽም ዘሎ እና ኣብዚ እውን ኤሌትሪክ ሰኣን ኤሌትሪክ ብሽንሸና ይግበርን ኤሌትሪክ ምስ ኢንቨስትመንት እዩ ዝኸድ ፋብሪካ ተተኺሉስ ሰኣን መንገዲ ሰኣን ማይ ሰኣን ኤሌትሪክ ጠጠው ዝብልቲ ኮይኑ ከም ሃገር እውን ክሕሰብ ዝግብኦ ኢንቨስትመንት በበ እዩ ዘሎ ነቲ ኢንቨስትመንት ክቐርብ ዝግብኦ መሰረተ ልምዓታ እዩ ዝብል እዩ መበገስ ዝግበር ዝግብኦ እምበር እናተፀባፀብካ ከምዚ ኢንቨስትመንት ኣይሰርሕን ኣይስሕብን እውና ችግራት ኣለዎ ዝብል ገምጋም እኒአና ከም ክልል እዚ ያው ብሂደት ክንሪኦ ዝብል እዩ ዘይሩዘይሩ ግን ያው መረዳእታ ሒዝና ክንመጎተሉ ንኽእል ኣለና ዶ ምናልባሽ ክሳብ ሕዚ ዝተገበረ ፃዕርታት ኣሎ ዶ ደስ ሕልፊ ተጠቂማ ስለ ዝኾነት ናብዘይተጠቐመ ባጀትና ክንስለዐሉ ኢሎም ብዝተዛረብዎ ልክዕ ኣሚኖም እዮም ዝንቀሳቀሱ ዘለዎ ሕዚ ኣብቲ መድረኻት እውን እቲ ዘለና ርጡብ መረዳእታ ኣብ ምቕራብ ከም ኣሎ ያው ከም ክልል ዝምልከቶም ኣብ ፌደሬሽን ምክር ቤት ኣብ ናይ ኣብ ተፈላለዩ መድረኻት ምቕራብ ይቐርብ እዩ ዘሎ ገና ኮ እዩ ማለተይስ በቃ ተጠቕሊሉ ተወሲኑስ ድሕሪ ዚ ጥብቲ ቅርሺ ኣይትወሃብን ግዛዕ እዳተባሂሉ ይተወሰን ግን ኣዝማምያ ክትርኢ ኣለካ እቲ ርእቶታት ናይቶም ኣውዘቕሩ ክርአ ኣሎ ናቶም ክርአ ከሎ ናይ ሕልፊ እያ እቲ ቀደምውን ተወስዱ እያ ነራ እትውረር እያ እዚ ኮ ናይቲ ቅድሚ እዩ ዝነበረ ኣካልና እዩ በቃ ወራሪ እዩ ወሲድዎ እዩ ስልጣን ምስ ባዕሉ በጀት ምስ ባዕሉ ኩሉ ነገር ይወስዶ ነይሩ ዝብል መፀለምታን ዘለኣለ መብዛ ድኽነት ክንነብር ዘግብር ምንቅስቃስ እንድዩ ናቱ ኣካል እዩ እዚ ሕዚ እዚ ያው ክንቃለሶ ኣለና እና ስቕ ኢሉ ተዛሪቦምስ በቃ ንወደፊቱ ክንቃለሶ ዘይኮነስ ኣብ መረዳእታ ተመስሪቱ ተቃውሞታት ገልታት ትዝርዝር እውን ብዝምልከቶ ይቐርብ እዩ ዘሎ ምይጣት እውን ተኻይድሉ እየ ዝብኒ ስለዚ ኣብዚ ናይ ሕዚ በጀት ዓመት ተንቁልፊ ኣንፈታት ምናልባሽ ናብ ካሊእ ከድና ስለ ዝነበርና ተንቁልፊ ኣንፈታት ናይዚ ልምዓት እዚ በጀት እዚ ብፍላይ ከዓ ብጣዕሚ ብዝተዋደደ መልክዑ ኣብ ረብሓ ንምውዓል ኤፊሽንት ንምዃን ዝግበር ዘሎ ስራሕቲ እንታይ እዩ እቶም ቁልፊ ናይ ልምዓት ኣንፈታት ፕሮጀክትታትና ኣብ ምንታይ ዘተኮሩ እዮም ክኾኑ ፅቡቅ ያው እቲ መጀመርያ ናይ ዝሎም ዓመት 2012 ከምቲ ዝበልክዎ ፅንዓታት ብምምስራት ናይ ዞም ምሁራት ርእቶታት ብምምስራት እየን እንታይ ትኩረት ክንገብር ዝብል ዝውሰድ ዘሎ ናብ ኣርባዕተ ዝኾነ ዕላማታት ዘለዋ ተቐመጣ እታ ናይ መጀመርያ ዓላማ ኣጠቃላለቲ ናይቲ ኢኮኖሚ ዕብት ካብቲ ናይ ዝሓለፈ ክውስኽ ኣለዎ ዝብል እዩ ዝሓለፈ ናብ 8 ነጥ ገለ እዩ ዘሎ ናብ 10 ክነውፅሕ ኣለና ዝብል እዩ ብኡ ተዘይከድና ኣብቲ ጂቲፒ ዘቕመጥናየ ገለ ዝበሃል እውን ኣይሰርሕን ብዙሓት ነገር ትራንስፎርሜሽን ክነምፀእ ዝግበአና ይመፅእን ዝብል እዩ እቲ ካልኣይ ናይ ሕርሻ ኣብ ኩሎም ማለት እዩ ኣብ ላይቭ ስቶክ ኣብዚ ሃፍቲ እንስሳ ኣብ ዝራኣት ኣብ ተፈጥሮ ኣብዚ እውን ብፍላይ መፍረይነት ለውጢ ክነምፅእ ኣለና ዝብል እዩ ሳልሳይ ዘን ማሕበራዊ ግልጋሎታት ኣብ ትምህርትን ጥዕናን እቲ ሽፋን ከም ዘሎ ኮይኑ ብፍላይ ኣብ ፅሬት ግን ዓብዪ ፀገም ኣሎ ናብ ትምህርቲ ወሲድካ ናይ ፅሬት ጉዳይ ፅሬት ትምህርቲ ተደጋጊሙ እዩ ተገምጊሙ ንፅሬት መፍትሒ ክኾን ዝኽእል ዝብል እውን እዞም ምሁራት ሓሳባት ሂቦም ኣለዉ ኣብዚአን እውን እንታይታ ኢና ክንሰርሕ ዝብል ዝሓወሰ እዩ ማለት እዩ ብተመሳሳሊ ኣብ ጥዕና እውን ተራብዓይ እዚ ኩላ ትሰርሕ ሰላም ክህል ኣለዎ ድሕነታ ዝተሓለወ ትግራይ ክህል ኣለዎ ስለዚ ኣብ ሙሉእ ዴሞክራሲ ተሳትፎ ናይ ሕብረተሰብ ዘለዎ ድሕንነትን ሃለዋትን ትግራይ ናይ ምሕላው ጉዳይ እውን ካሊእ ዕላማ እዩ ምክንያቱም ትፈተና ሰፊሕ ስለ ዝኾነ ኣብዚኦም ብምስራት እቶም ድኽነት ንክነወግድ ስራሕ ስእነት ንክነወግድ ዝድግፉ ዝተባሃሉ ዓበይቲ ፕሮጀክትታት ሎሚ ዓመት ኩን ናይ በጀት ድልል ንርኢ ከለና ናይ ካፒታል ፕሮጀክት ወሲድና ኣብ ድኽነት ተኮር 61 ሚእታዊ ኣካባቢ እዮም ተመዲቦም ዘለዉ ድኽነት ተኮር ማለትታይ እዩ ሓደ ማ እዩ ዝለዓለ ወሲዱ ዘሎ ሕዚ መስተማይ ዓብዪ ፀገም እዩ ዘሎ ኣብ ማይ ዝምስረት እዩ ዳርጋ እቱ ናብራና ኣብ ገጠር ንበሎ ከተማ ንበሎ
መስኖ ልምዓት ንበሎ መስተማይ ንበሎ ያ ኩሉ ምስማይ ተኣሳሰረ እዩ። ስለዚ ሓደ ናይ ትኩረት ከባቢና እዚ እዩ። ካልኣይ ምስ መንገዲ እዩ። እተን ናይ ዓሚ 149 ዝተባሃላ ሎሚ እውን ክምልኣ ዝኽእሎ ክንምልአን ኣለና። ምክንያቱም ገሌና ኣብ ገሊኡ ከባቢ ካብ ዝሓሸ ካብ ፀፀር ናብ ኣስፋልት ክጥይቅ ከሎ እዘን 140 ገለ ዝበሃላ ጣብያ ግን ምስ ዝኾነ እዩ መራኸብ ዘይብለን። ስለዚ ብቅደም ተኸተል ናይ በጀት እውን ብፍትሓውነት ኣንፃር እውን እዚኣተን ምምላእ የድሊ ማለት እዩ። ሳልሳይ ኣብ ዝሓለፈ ዓመታት ዝተጀመሩ ፕሮጀክታት ኣለዉ። ገሊኦም 2-3 ዓመት ዝገብሩ እዮም። ምጉታት ብዝተፈላለየ ምክንያት ዝመፁ እዚኦም ክንምልኦም ኣለና ኣሎ ሙን ዝብል። ስለዚ ናይ ትኩረት ከባቢና ምስ መሰረተ ልምዓት እዩ ክበሃል ክእል እዩ። ኣብ ማይ ኣብ መንገድን እዩ። ማይ ክብል ከለኹ ብተዘዋዋሪ ምስ ሕርሻ ልምዓት ምስ ገለ ቀጥታ ምትእሳር ይቀርዮም። ኣብ ናይ ትምህርቲ ፅሬት እውን ብተመሳሳሊ ብዛዕበየ በጀት ዝሓዛ ግን እዚአን እየኒ ማለት እዩ። በዘን ሕዚ ዝጠቃስናየን ኣብዚ ሓለፈ ዓመት ናይ ኣፈፃፅማ ክፍተት ነይሩ ኢሎም ንለው። ሎሚ ዓመት ብጣዕሚ ውሕሉል ብዝኾነ መንገዲ ንምጥቃም ዝተገበሩ ናይ ኣፈፃፅማ መምሐይሺ ኣለው ዶ? ብፍላይ ከምኡ እንድሕር ዘይገርና ሕዚ እቲ ኩነታት ዓዲ እውን ንሪኢ ኣለና። ኣብዚ እውን ብኡ ኣብቲ ናይ ሃገራዊ ኩነታት ናይ ምፅማድ ኩነታት ስለ ዘሎ ሕዚ መማሓሻ ሓሳባት ዘድልዩ ይመስለኒ። ካብቲ ናይ ዓሚ ተማሂርካ እንታይ ናይ ኣፈፃፅማ ለውጥታት ክህልው ተፅቢት ይግበር? ትኽክል እዩ። ናይ ኣፈፃፅማ ለውጥ ክበሃል ከሎ ዓሚ ብኣዋጅ ገለነ ዘመሓየሽና እየን ኣሰራርሓ ለውጥ ዝበልና እየን ሎሚ እየን ክትግበራ ዝግበአን ማለት እዩ። ንኣብነት ኢንቨስትመንት ዓይነት ተባብዒ ዘለና ኢንቨስትመንት ናብ ትግራይ ዝጎርፍ መጠን ብዙሕ እዩ። ግን ቁፅሪ ኢንቨስትመንት ኣለና ማለትን እቲ ኢንቨስትመንት ናብ ተግባር ውዒሉ ናብ ፍርያት ደረጃ ክበፅሕ ዘሎ ናይ ግልጋሎት ኣዋሃባና ግን ምምሕያሽ የልዮ። ነዚ እቲ ኮሚሽን ተጣይሹ ኣብቲ ነፍትን ተበጣጢሱ ዝነበረ ተማዓራሪ ክስራሕ ዝብል እኒዮ። እዚ ናብ ተግባር ክኣቱ ትፅቢት ንገብር። ካልኣይ ናይ ፕሮጀክት ኣፈፃፅማና ዝደክም ዘሎ እቱ ናይ በጀት ድልድልና እውን ቅንጥብጣ ኣፍቲ ነፍትን ስለ ዝኾን እዩ። ስለዚ ኣብ ክነልምዕ ኣብ ክነድሜን ንኽእል ነድሚ ዝብል እዩ። ብካፒታል በጀት ኣንፃር እንተወሲድናዮ ጠለብ ናይ ብምሉእ ናብ 18 ቢልዮን ኣካባቢ ይመፅእ። ንሕና ንድልል ዘለና ግን 4 ኢና። እቲ ክፍተቱ ሰፊሕ እዩ። ኣብዚ ዝኾነ ስራሕ የድልየና ማለት እዩ። እቲ ሓደ ስራሕታ እዩ ናይ እቶት መጠና ምዕባ እዩ። ናይ እቶት ክብል ከለኹ እዚ ናይ ግብሪ ተጀሚሩ ዘሎ ሎሚ ከም ዘሎ ኮይኑ እንደገና ኣብቲ ዝኸፍል ዘሎ መፅዓን ይኮነንቱ ሓሳብ ዘሎ እንታይ እዩ? ዘይኽፈሉ ዘይንእክቦም ናይ እቶት ዓይነታት ኣለዉ። እሳቶም ሓደ ካልኣይ ካብ ደገ ካብ እቶት ኣብ ክንዲ ኣብ ትግራይ ክኽፈል ዝግብኦ ብዝተፈላለየ መንገዲ ካብ ትግራይ ወፃእ ዝኽፈል እዮም። እዚኦም ተፀባፂብካ ርኢኻ ፅኒዕኻ ሕጊ ክሳብ ዝተኸተለ ኣብ ትግራይ ዝኽፈለሉ መንገዲ ምላእ እዩ። ሳልሳይ ብርክት ዝበለ ዕቋር እኒሆ። እቲ ብርከት ዝበለ ዕቋር ሓደ ሻዕብ እዚ እንታይ ይበሃል እዩ? ትግራይ እያ 4 ቢልዮን ከምዚ ብሓደ ዓመት ዝኣከበት ተባሂሉ ይዝረብ እዩ። ኣብ ፌስቡክ ኣብ ገለ ፅሓፍ ማለት እዩ። እቲ 4 ቢልዮን ዝኸውን ኩለን ኣብ ትግራይ ዘለዋ ባንክስ፣ ደደቢትንስ፣ ግላምዕ ኩሉ ኣኻኺብካ ክህሉ ዝኽእል መጠን ገንዘብ እዩ። ናብ ጭቡጥ ናብ ልምዓት ነእትዎ ተተባሂሉ ግን ካብ ደደቢትን እዘን ተወሰና ባንክታት ተወሰነ ዝህቦኦ ወፃኢ ብርክት ዝበለ ክንጥቀመሉ ይኽኣልና ኣብዚ። ስለዚ በዕሉ እዚ ናይ ሴቪንግ መጠን እውን ሓደ ክዓቢ ኣለዎ ዝብል እኒና። ኣብ ትግራይ ከመይ ገይሩ ኢና ክንጥቀመሉ ንኽእል ዝብል ድማ ክረአ ኣለዎ ማለት እዩ። ንትግራይ ዝህሉ ኢንቨስትመንት ብዘለዎ ተራ እቲ ሴቪንግ ለ ክንሰርሐሉና ዝብል እዩ። ኣብዚ ዘመናውነት ናይተን ባንኪ ዘለዋና ናይ ማይክሮፋይናንስ እውን ናብ ዘመናውነት ናይ ምቕያር ናይ ምምሕያሽ ዝብል ሓሳባት እኒዮ። እዚ ተምሁራቱን ኣምፅኦም ኣለው ፅንዓታት ይግበረሎ። ናይ ባዕልና ባንኪ ነጣይሽ ወይስ እዚ እውን ኣካል ናይ ፅንዓት እዩ።
ዝከኣልቲ ኮይኑ ግን ባንክ ምጥያሽ ግን ይኮነን ዕላሙ ባንክን ምጥያሽ ናዘይቀረ ኩላ ማክሲማም ኣብ ትግራይ ንዝሓሰብናይ ልምዓት ክሕግዝ ዝኽእል ባንክ እንታይ እዩ ዝብል ክፅንዕ ኣሎ እዚ ሓደ መንገዲ እዩ እቲ ካልኣይ ግን ኣብ ኢድና ዘሎ ኸ ማይክሮፋይናንስ እኒዋ ሕዚ ደደቢት ማይክሮፋይናንስ ብርክት ዝበለ ሴቪንግ እኒዋ እዚ ናይ ብርክት ዝበለ ሴቪንግ ዕቋር ከመይ ጌርና ንጥቀመሉ ክረአሎ ማለት እዩ ካሊእ ናይ ብኽነት ጉዳይ እዩ ብኽነት ሰፊሕ እዩ ስለዚ እቲ ብኽነት እንድሕር ቀኒስናዮ ብኽነት ክብል ከለኹ እዚ ብዝተፈላለየ መንገዲ ዝጠፍእ ከም ዘሎ ኮይኑ ኣብ ፕሮጀክት ኣፈፃፅማና ባዕሉ ግዜ ምጉታት ብኽነት እዩ ቀልጢፉ ዘይምውዳእ ስለዚ ናይ በጀት ድልድልና እውን ናይ በጀት ተጠቃማና እውን ከም መንግስቲ እውን ረይ ቁፅር ክቋፃፀራን ኣብ ልምዓታ ክትውዕ ኣለዋ እዚ ሕብረተሰብ ብግልፂ ክፈልጦ ናይ ምግባር ጉዳይ እዩ ተጠያቕነት ናይ ምዕባይ ጉዳይ እውን ደድሊ ማለት እዩ ካሊእ እዞም ናይ ኣተሓሳስባ ምትዕራይ ዘልዮም ድማ እኒሄ እቲ በታ ዘላ ገንዘብስ ንስራሕ ስኡን ብኩሉ መንገዲ ደጊፍካ ስራሕ ክረክብ ናይ ምግባር ኣብዚ ዘለዉ ስሓብ በጉተቶታት እኒሄው ቀልጢፍካ ስራሕ ድ ምስራሕ እኒሄው እቶም ሰንፈለል ኣንቶ ዝሎም ዝነበሩ እዚኣቶም ዋቲ መንግስቲ እንደገና እቲ ማሓወር ከም እንደገና ምትዕራይ ገይሩ ክሰርሕ ክእለዎ ከምዚኦም ዝበሉ ሓሳት እውን ኣለዉ እዮም ከመይ ክንከዶም ዝብል ያው ትውድብ ቲ መንግስትን ኣብዚ ክራማት እንታይ ክንገብር ኢና ዝብል ተፈላለዩ ሓሳባት እኒሄው ተዘይኮይኑ ልክዕ ብናይ ዓም ንቐፅል ተይልና መሰረታዊ ዘላይ ነምፅን ስለዚ እቶም ናይ ኣተሓሳስባ ለውጢ ዘልዮም ምምፅአሊ ማለት እዩ ካሊእ ንዓመታ እውን ብተስፋት ክመሓይዝ ፅቡቅ እዩ ግን በቱ ዝረአ ዘሎ ሃገራዊ ጉዳይ ግን ያው ፀገም እዩ ዝበዝሕ ዘሎ ስለዚ ሰላምና ክንሕል ኣለና ድሕንነትና ክንሕል ኣለና ተፈላለዩ ፅዕንቶታት ክመፁ እዮም ኣብ ኢኮኖሚ ክውስኽ እዩ ምናልባት ዝቁረፅ ገንዘብለ ይፍለጥን ክገጥም ይኽእል እዩ ብዝተፈላለየ ምክንያታት ማለት እዩ ንዚ ከመይ ጌርና ኢና ለውጢ ክነምፅእ ዝብል ታዘላ ገንዘብ ምቁጣብን ሴቢ ምግባር ከም ዘሎ ኮይኑ ምቅላስ ድማ የሉ እዩ እተ ናይ ሃገር ኩነታት ፅልዋ ከም ዘለዎ ፍሉጥ እዩ ብጣዕሚ ከቢድ ፅልዋ ኣለዎ ብቐጥታ እዩ ፅልወና ካብኡ ብዝዘለለ ግን ተነፃፃሪ ዕድላት ግን ኣለውና ነይሮምና ካብ ማንም ከባቢ ብዝሓሸ መልክዑ ናይ ሰላም ኩነታት ነይሩ ንበይንኻ ሰላም ምኳን ምናልባሽ ንኩሉ ምንቅስቃስካ ውሕስ ዘይክኸውን ይኽእል እዩ ግን ቲ ህዝብን ቲ መንግስትን ጠዊቁ ሰሪሑ ዝሓለፈ ዓመት ፅቡቅ ምንቅስቃስ ነይሩ ትምቅላስ ከም ዘሎ ኮይኑ ካብኡ ብተወሳኺ እውን ኣብቲ ልምዓት ክስሳትፈሉ ትኽእል ባዕሉ ሞቢላይዝ ዝገበረ ማሕበረሰብ ተፈጢሩ ነይሩ እሱ ናብ እንጀራ ናይ ምልዋጥ ስራሕቲ ግን በቲ ዝድለ ከይዱ ድዩ ትኩረት ናይ ምስሓብ ኩነታት ኣሎ ትኩረት ክሰሓብ ተለካ መንግስቲ እውን ናብኡ ህዝቢ እውን ናብኡ ዘረባ ይኸውን ንላዓሊ ይብል እምበር ኣብቲ ተረዓዒልካ ምስራሕ እንታይ ይመስል ዝብል ግን ብዙሕ ይሓትት እዩ ትኽክል ኮይ ኣሳ ኮያ ሕዚ ግዜ ክህልወና የብሉን ግዜ ወተክል እዩ ከምኦም ሽግራት ከምቲ ዝትብሎ ዘለካ ፀገማት ኣለዉ ግን ድኽነትና ካብ መጠን ንላዕሊ ዓብዙሕ እዩ ስራሕ ስእነት እውን ካብ መጠን ንላዕሊ ብዙሕ እዩ ስለዚ ኣብዚ መሰረታዊ ለውጢ ነምፅ ኣለና ዝብል ናይ ኩሉ ኮሚትመንት የድሊ ናይ ኩሉ ሕዚ ኮ ምልዓል ሰፊሕ እዩ ዘሎ ምሁራት ብክእለቶም ብፍልጠቶም እንታይ ክንሕግዝ ዝብል ማክሲማም ይፅዕር ኣለዉ ሓደ ገፅ ካልኣይ ሰባፍቲ እውን ሕዚ ናይ ሓይ ድጋፍ ምትእኻብ ኣለና በዓልና ንሕዞ ምክንያቱም እቲ ልምዓትናትና እዩ ኢሎም ዳርጋ በዕላቶም ውን ዝውንንዎ ባዕሎም ዘንቀሳቅስዎ ክንዲ ዝኽኣልና ስንድግፍ እዩ ኣለዎ እቲ መንእሰይ ህሉ ኩነታት ተረዲኡ ጥራሕ ኣብቲ ፖለቲካል ጉዳያት ዘይኮነስ እንታይ ክንገብር ኣለና ሓድነትና ንምጥንኻር ከይዝረገና ምክንያቱ ምዝራግ ማለት ልምዓት ምስኣን ማለት ስለዝኾነ ዝብል ፃዓር እኒዮ ነዚ ብምልኡ ምጥቃም የድሊ ንዓመታ እውን ናብ ለውጢ ምምፃእ የድሊ እዚ ግን ዓብዪ ፈተና ንዓመታ እውን ክገጥመና ዝኽእል ግ እንታይ እዩ ዋናይ በጀት ሕፅረት ግን ቀሊል ግን ኣይኮነን ከምቲ ዘልዎ ኮ እዩ ሓሳብና 18 ቢልዮን መፅ እዩ ዘለና ክንሓስቦ ከለና ግን ናብ 4 ወዲቑ ስለዚ እንታይ ኣማራጭታት ንውሰድ ክንብለና ማለት እዩ እዚ ብበጀት ሸጊርና ንስኖንምንታይ ክወድቕ ከይሉ ክሳብ ክንዱ እቲ ሓሳብና ተጋጊ ነርስ ዝኾነ እዩ ኣይ ጌጋ ኣይኮነን ኮ
ለውጥ ክነምፅእቲ ኮይንና ድኽነትና ብክልተ ብሰለስተ ፐርሰንት ኣብ ሓደ ዓመት ቀልጢፍና ንቐንሶ ስራሕ ስእነት ድማ 5-6% ንቐንሶ ክበሃል እቲ ኮይኑ ንኣብነት ድኽነት ንኣብነት ስራሕ ስእነት እተይልና እንታይ የድልዮም እዩ መስርሒ ቦታ ይደልዩ መስርሒ ቦታ ማለት በቢከባቢኡ መስርሒ ቦታ ክዋብ እቲ ኮይኑ ካሳ የድሊ መሰረተ ልምዓት ኤሌክትሪክ የድሊ ማይ የድሊ እዚ ናብ ገንዘብ ክግበጥ ከሎ ብቢልዮናት ይኸውን ኣይ ብዘለና እንዶ ንክተይልካ ድማ ያው ብዘለና ማያው በቱ ዝነበረ ፀገም ኢና ስለዚ እዚ ሰዓን ገንዘብ ከተርፈና ዝግብኦ ነገር ክህልየውሉን ታተረክፈት ገንዘብ ንጠቐመላ ዝብልና ንወስድ እምበር እቲ ድሌት እየ ዝዛለልኩ 18 ቢልዮን ናብ ሕርሻ እንተወፅእና እውን ትልሚና ከንታይ ይነብር ትልሚ 18 ማ ይኮነን 18 ቢልዮን ምክንያቱም ካብ ፌደራል እንታይ ክመፀና ንክእል ንግምት ኢና ካብ ናይ ባዕልና ክንድኡ ዝኾን ሕዚ ኮቕሚጥና የ ዘለና 8-9 ተወሳኺ ብዙሕ ፃዕራታተለ ክግበሮ እዩ ኢልና ኢና እምበር ኩሉ ነገር ኢድና ኣሎ ኢልና ይኮናን ሳልሳይ እዚ እውነ ይሓፀ ክውሕደና እዩ እሞ እቶት ነተኣኻኽብ ኢልና እውን ወሲኽና ኣለና እቲ እቶት 1 ቢልዮን 2 ቢልዮን እዩ ድሌትና ግን ክንዲ ዝኽኣልና ዋላ 1 ቢልዮን ተወዲቕና ወይ ተወሰነ ተወዲቕና እውን ችግር የብሉን ክንፀሪና ልዕሊ ኩሉ ድማ ናይ ህዝቢ ግልበት ክንጥቀም ናይ ምሁር ናይ ኩሉ ዓቕሚ ብነፃ እዮም ኮ ዝኩላ ዘፅንዑ ዘሎ ከምኡ ዓይነት ተሳትፎ ዓብዪ ነገር ነና እዚ ቐፂልና ንኸዶ ዝብል እዩ ስለዚ ከምቲ ዝተባሃለ ኣብ መንጎ ድልትናን ኣብ መንጎ ዘለና ሃፍትን ዘሎ ክፍተት ንምግላፅ እየ እምበር ቦዘህዚ 16.7 እውን 2% ድኽነት መጠን ከነቕነስ ኣለና ዝብል እኒአና ብሓደ ሻዕ ስለ ዘይቕነስ ድኽነት መጠን ዓብዪ ስለ ዝኾነ ካልኣይ ናይ ገበርቲ ሰናይ ገንዘብ እኒሆ ክንዲ ዝተኸኣለ ንጠቐመሉ ብድኽነት ተኮር ዝመፁ ካልኦት በጀታት እውን እኒሆ እዚኦም ውን ክንዲ ተኸኣለ ንጠቐመሉ ዝብል እዩ ኣብዚ ብኽነት ክህልወና የብሉን ሰንፈለል ክህልወና የብሉን ዝብል እዩ እዚኦም ኩሎም ሒዝካ ዘይ እሞ ድማ ሓደነት ዘለዎ ሓቢር ክሰርሕ ዝደሊ ፀገም ተመፂዎ እውን ተፃዊሩ ክኸድ ዝደሊ ሕብረተሰብ ሒዝና ክንጥቀመሉ ኣለና ዝብል እዩ ዝተሒዝና ዘይንሰግሮ ፀገመ ይህሉን ዝብል እዩ ሓንቲ ወይ ወሰብ ቢሎማ ነይሮም ናይ ሴቪንግ ወይ ከዓ እቲ ቁጠባ ኣብ ክልልና ብዝሓሸ መልክዑ እዩ ኣብዝሓለፈ ዓመት ተቆጢቡ ምባል ይከኣል እዩ ብኡ ልክዕ ከዓ ኣብቲ መባኸናይነት ብጣዕሚ ሕማቕ ኣሎ እቲ ዘየድሊ ወፃኢታት ዘይተቐረፈ ባህል ኣሎ ስጋብ ሕዚ ኣብ ከተማ ይኹን ኣብ ገጠር እቲ ኣይተምሃረን ከይትብሎ እውን እቲ ዝተምሃረ እዩ ዝገለለ ከም ዓይነት ኣብ መርዓ ኣብ ክርስትና ኣብ ገለ በቲ ሓደ ወገን ንቁጥብ በቲ ሓደ ወገን ከዓ ነጥፋኣይነት ብጣዕሚ ኣብ ዝለዓለ ደረጃ ምህላው ንብዙሓት ነቲ ልምዓት ዕሪኻ ከምቲ ዝድለ ከይትደፍእ ሕብረተሰብ እውን ኣብ ቁጠብኡ ከይምርኮስ ዝገብሩ ስራሕት ኣለዎ ሞ ንዓ ኣቶም ከመይ ምኻድ ይከኣል መንግስቲ ገለ ይብል እንድዩ ዝብል ሓሳብ ይላዓል እዩ እቲ ሓንቲ መንግስቲ ወጪታቱ ብቁጠባ ንምስራሕ ጀሚሩ እንተበልና እዩ ዝሕሽም በ ብዙሓት ኣለዉ ክመሓይሱ ዝግብኦ ሕዚ እውን ናፍታ ለውጢ ተምፅእ ነገር ኣብ ምስራሕ ምጉታት ብኽነት ጠቕላላ የለን ማለት ይኮነን እሱ ሓደ ምክንያቱም ንሕና እውን ሓደ ዕማምና ኣብዝሓለፈ ዓመት ተወሰነ ለውጥታት ክንቐነስ ኢልና ኢና ግን ዝቐነሱናዮ ቁፅፅር ንምግባር ምስ ቤት ምክሪ ምስ ዋና ኦዲተር ገለ ተኮይኑ ዝተመኻኸረ ኣሎ ሙከራታት እዩ እምበር ገና ሎሚ ሰጢምና ንኸልለና እምበር ብርክት ዝበለኒዮ ክመሓየሽ ዝግብኦ እዚ ርእቶ እዩ ዘለና ኣብ ሕብረተሰብ ከምቲ ዝተባሃለ እዩ ብሓደ ገፅ ቁጠባ ንብለና ቆጥብ ንብለና እቲ ቁጠባ ግን ብሓደ ገፅ ድማ ብኽነት እኒዮ ተንዚ ተቆጠባ ባንክታት ድማ መሊአ ናብ ትግራይ ክነውዕለን ይኽእልና እና ኩሉ እዚ ንኩሉ ሓደ ስራሕ የድልዮ እዩ ምስ ባንክታት ንወይና ሓደ ስራሕ የድልዮ ከመይ ኣብ ጥቕሚ ክነውዕሎ ንክእል ሓቢርና ማለት እዩ ኣብ ሕብረተሰብ ድማ ናይ ባህሊ ጉዳያት እዮም ገሊኦም ምስ ቤተ ኣብ ሃይማኖት መራሕቲ ኮይንካ ምስራሕ ዘድልዮም ጉዳያት እኒሄው ገሊኡ ምስ ዓበይቲ ሰብዓ ዓበይቲ ተፈለጥቲ ናይ ከባቢ ምስራሕ የድልዮ እዩ ስለዚ
ትናይ ኤስቶምሆሮና ጉዳይ እውን ምጥንኻር የድልዮ እምበር መንግስቲ ሕጊ ከውፀ ይኽእል እዩ መንግስቲ ከምህር ይኽእል እዩ ከምቲ ቅድሚ ተወሰነ ግዜ ክቡር ምክትል ርእሰ ምሕዳር እውን ዋላው ዝናሄዝና ቤት ምክሪ ሪፖርቶም እውን ክንዲተቃል ክንቆጥብ ብክነት ክንቐንስ ዝብል ሓሳብ የቕርቡ ኣለዉ እቲ ሓሳብ እዚ ብሕጊ ደንጊካ ካብ ገዲም ናብ መርዓ ናብ ክርስትና ናብ ፀበል ናብ ገለ ዝብል ወጭታት እንተቐነስኩም ብዝተወሰነ መዳይሲ እንተቆጠብኩም ዝብል እዩ ከምህር ዝኽእል እምበር ናብ ሕጊ ክገብሮ ይኽእል ንመንግስቲ ህዝቢ ግን ከምኡ ጠለባት ኣለዎ ንኣብነት ዝተፈላለዩ ስራሕቲ ናብ ሕብረተሰብ ክንወርድ ከለና እወ ንምንታይ እዩ ከምዚ ዝኸውን ክትብሎ ተለካ ኩሉ ሻዕ ንመያየጢ ናብዛ ኣጀንዳ እዚ ግን ደፊሩ ዝኣት የለን ተስካር ጠጠው ንምባል ደፊሩ ዝኣት የለን እቲ መራሒ ሃይማኖት እውን ኣኼባ ክርከብ ተሎ ከምዚ ኣባ ፅቡቕቲ ክንቀንስ ኢና ዝብል ይላዓል እዩ ካብኡ ብዝዘለለ ግን ደፊሩ ዘተግብር ሕጊ መንግስቲ ዘውፅስ ፅቡቕ ነገሩ ዝብል ኣብ ናይ ግሊ ሃፍቲ ቆጥብ ክበሃል ይኽእል እምበር ሎሚ ክዳን ግዛእ ፀኒሐ እንታይ ኢልካ ካልኣይ ትደግም ቆጥብ ገለ ክህልነ ይኽእል እዩ መንግስቲ ተመሳሳሊ ኣሳለ ተመሳሳሊ ሕብረተሰብ እውን ቤተሰበይ ሓደጋ ገጢሞም እዩ ወይ ድሞ ካብዚ ዓለም ተፈልዮም እዮም ስለዚ ከምቲ ኑር ሃይማኖተ ይፈቅድለ እዩ ተስካር ክገብር እየ ክህል ይኽእል እዩ እንታይ ከምህር ይኽእል እዩ እቲ መንግስቲ ብቁጠባ ግበሮ ቀንሶንዶ ካብቲ ተስካር ዝኾነስ ንድኻታት ተሃብካዮ ሃይማኖት መራሒ እውን ለመንቲ እኒሄው ድኻታት እኒሄው ናብ ዝተገበርካዮ ክብል ይኽእል እዩ መንግስቲ ብሕጊ ኣውፅኡ ግን ካብ ገዲም ክንዲ ዝብዕርኣካ ተሓርድ ክንዲዚ ክብለ ይኽእል እዩ ከምኡ ዓይነት ሕብረተሰብ እንድሕር ጥቕላላ ናይ ኩሉ ሕቶ ኮይኑ ንምትግባራ ቀላል እያ ናይ ኩሉ ሕብረተሰብ ሕቶት ኮይና ቀላል ዘበታ እዩ ናይ ኩሉ ሕቶት ኮይና እዩ ትፀገም ግን እንታይ እዩ ኣብ ተፈላለየ መድረካት ከምዚ ደይ ዝረብ ካብኡ ተግባር ግን ናይ ባዕሉ ይኸዱ እዚ ባይዘወይ ኣብቲ ታሕተዋይ ኣካል ጥራሕኮ ይኮነን ንውድድር ብዝመሰርሓ ሓደ ግዜ ዝጠፍእ ገንዘብ እንዩ ዘየድሊ ገንዘብ ንመርዓ ኢልካስ በቃ ገገሊኦም ድማ ፅቡቅ መርኣያ ኣለዉ ኣብዝሓለፈ ንዞም ተፈናቐልቲ ንመርዓ ሓሲብናያ ነበርናስ ንተፈናቐልቲ ዝበሉ እኒሄ ከምዚኦም ዝበሉ መርኣያ ዝኾኑ ብሚድያ ብምግዋሕ ንኣቶም ብምሽላም ምስ ሃይማኖት መራሕቲ እንታይ ንግበር ቁጠባስ ከመይ ንብሎ ዝብል ምስ ሕብረተሰብ ብምዝራ እምበር በብወረድኡን በብጣብኡን በብገዝኡ ተሸጎጠ መዓት ድኻሒዝና እቲ ብኽነት ተቐባልነት የብሉ ግን ናብ ኣዋጅ ናብ ሕግን ግን ክኸደ ይኽእል ብኣንጻርቱ ናይ ግሊ ሃፍቲ ምጥቃም ኣንጻር ማለት እዩ ፅቡቅ ሕብረተሰብ ዝርከቡ ገንዘቡ ናብ ሃፍቲ ክልውጥ ኣለዎ እምበር ድኽነት ኣለና ተባሃለስ መይሱ ምብኻን ካሊእ ድሕረት እዩ ዝኸውን ዘሎ ናብ ካሊእ ኣጀንዳ ክንሸግር ከለና መንግስቲ እቲ ዝኽኣሎን እቲ ዘለዎ ዓቕምን በጀት ሰሊዑ ናብ ልማዓት ይኣትሎ ዓንተ ወይ እውን ንእሽተይ ወሰብ ቢሎማ ነይሮም ሕዚ ከዓ ብደረጃ ክልል ምትእኻ ገንዘብ ክግበር ምሽብሻብ ነይሩ ብዝተፈላለዩ ምክንያት ተናዊሑ ሕጂ ሰንበት ዝካየድ ምትእኻ ብቴሌቶን ንልማዓት ዘድሊ ገንዘብ እኹል ኣይኮነን ስለዚ ሕብረተሰብ ይሓግዝ በብዓቕሙ በዓል ሃፍቲ እውን ይሓግዝ በብዓቕሙ ኩሉ ክፋል ሕብረተሰብ እዛ ትግራይና እያ ዝብላ ፅባሕ ዝሓሸት ኮይና ንምርኣይ ክሳተፈለዎ ዝብል ኣጀንዳ ልዒሉ መንግስቲ ኣልዒሉ ኣሎ ዋና እንታይ እዩ ዝጎድሎ ዝብል ብዙሕ ግዜ ይላዓል እዩ ኣብ ማሕበራዊ ሚድያ ገለ እንታይ እዩ ጎዲልዎ መንግስቲ እሞ እንታይ ክንምለአሉ እቲ ብቐጥታ ምስ መንግስቲ ዝራኸብ ዘሎ ፀገም የብሉን ተረዲእዎ እዩ ሕብረተሰብ ንክሳተፍ እንታይ ፀገማት እዮም ተምሒ ሕፅረታት እዮም ኣጋጢሞ ሞ ከመይ ኢና ክንሕግዝ ንኽእል እቲ ገንዘብ ከ ስጋብ ክንደየ ናይ ውሕስ እዩ ዝብል ኣጀንዳታት ኣለዉ ሞ ኣብዚ እስኪ ሓበሬታ እንታይ እዩ ፀጊምዎ ዝብል ዋ 29 ሚእታዊ ማለት ኮ ናብ ህዝቢ እንተሪእና ብጣዕሚ ብዙሕ እዩ እቲ ድኻ ድኻ ማለት እዩ ንመዓልትስ 20-30 ቅርሺ ዘይረክብ ማለት እዩ ዝጠሚ ድሓር 1,000,000 ዝኸውን ብሴፍትኔት ዝመሓደር እኒና 1,000,000 ዝኸውን ብሴፍትኔት ሴፍትኔት ማለት በቃ ንመዓልቲ ይሰርሕ 30 ቅርሺ 40 ቅርሺ ወይ ድሞ ብእኽሊ ዝውሃብ ማለት እዩ ተፈናቐላይ መዓት እዩ ዝመፀና ዘሎ ስራሕ ስኡን 20 ሚእታዊ እኒና በብዓመቱ ድማ ዝምረቕ እኒና ካብ ተፈላለየ መንገዲ ሙዚ ዝማጣጠን ስራሕ ኣይንሰርሒ ዘለና ዝብል እዩ
حزي ازي كنغير تخينا اتن تبيت مرتي تقال ما لو ما يتنحلنا عفتو السنه طرح كم تزول هو عنتو سرح من قلالتينا مسرته المعات يدلي مسرته المعات حزبي منغسي منغدي سرح لنا يلي طيقي منغدي نزن 140 قلن زول هو ناي طابيا طابيا مرخف ببليونات ينطيق حزبن قلبت حزب يسرح زلو حزب منغستا يزمدو زلو نزن دلادل قلا يزمدو زلو ኩለን ግን ብዙ ይውዳይ ዘንተሪፈን ዘለዋ ናረብዓ ገለን ዝኾና ክሳብ 50 ዝኾና ፕሮጀክታት ብጣዕሚ ፃድፍ ዝኾና ብሚሊዮናት ብሚሊዮናት ዝጥይቃ እየን ሕጥቃላ ናይ ፕሮጀክት ጥቃጥቃ 4 ቢልዮን ኣካባቢ እዩ ተፀፅዩ መፅዩ ግን 4 ቢልዮን እኳ መንግስቲ ከምዘይሰርሖ ስለዝፍለጥ ክንዱእ ዝኾነ ገንዘብ ክምድብ ስለዘይኽእል ተን መንግስቲ ተወሰነ ክሕግዘን ዝብል እዩ መፅዩ ሓደ መንገዲ ማለት እዩ እዚአን ብዛዕዘን ጣብያ ይዛረብ ዘለኹ ግን ህዝቢ ደረጅኡ ክመሓየሽ ይደሊ እዩ ትክክል ድማ እዩ ፀፀር ነዊሕ ግዜ ብፀንሐ ቁፅሪ ስለዝበላሸ ናብ ዝኾነ ደረጃ ዘን ቀደም ዝሰራሕና እየን ብዩራብ ተሰርሓ ናብ ፀፀር ደረጃ ክመሓየሽ ኣሎ ኣብ መንገዲ ካልኣይ ማይ መስተ ኣብ ሓምሳን ገለ ናወሪዕና ዘለና እዘን ሓምሳን ገለን ተንተረፍ 40 ገለን ማይ ስእና ዘለዋ ንሓንቲ ጉድጓድ 200,000-300,000 ጉድጓድ ኣብ ገሊኡ ድማ ጉድጓድ ዘይከኣለሉ ቦታ እኒዮ ግድባት ክትሰርሐሉ ዝግበአካ እኒዮ ስለዚ ናይ ሎም ዓመት በጀት ናይ ማይ ሃፍቲ ሕቶኦም ናብ 2.6 ቢልዮን እዩ ተመዲብሎም ዘሎ ግን እሽተን ፍርቆ ነ ይመል ካሊእ ኣብ ኤሌመንተሪ ተምሃሮ እኒውና እዚኣቶም ናብ ታሽዓይ ናብ ገለ ክበፅሑ ከለዉ ሃይ ስኩል ደረጃ ማለት እዩ ሃይ ስኩል ዳርጋ ንዩኒቨርሲቲ ዳለወሉ ቤት ትምህርቲ ማለት እዩ 3 ዓመት 4 ዓመት ተማሂርካስ ናብ ዩኒቨርሲቲ ማለት እዩ ኣብዚ ኣብ ሓንቲ ክላስ ኣብ ገገሊኡ 70 ተምሃሮ 80 ተምሃሮ ይምሃሩ ዋሓ መገይሩ ዳ ፀሬት ክመፅእ 250 ገለን ዝኾና ብሎካትን ቤት ትምህርታትን መወሰኺ የሊ ናብ ሩም ተወሲድናዮ ክሳብ 3,000 ብትግራይ ሙሉእ ኣብ ዳስ ዝምሃር እኒሄው ሕዚ ቦትቲ ድኤ ትገብሮ ዘላ እውን እኹል ኣይኮነን እዚ ገንዘብ ብጣዕሚ ብዙሕ የድሊ ማለት እዩ ካሊእ ኢንቨስትመንት ንስሓብ ንብለና ምእንቲታይ ምእንቲ ስራሕ እውን ክቕንሱ ብስሩቱ ኢኮኖሚ ውን ስለ ዝኾነ ኢንቨስተር ግን ቦታ ይደሊ ዝሰርሐሉ ትሰርሐሉ ካሕሳ መሬት ይደሊ እና ኣኻኺብና ንካሓሳ ሕቶ ንውሰድ ተልና ተፀቦይና ስቲ ምእንቲ እናተባሃሉ ኮ ዝፀንሑ ገባራት ኣለዉ ስለዚ ናይ ካሓሳ ባዕሉ ሕቶ ብርክት ዘለ ገንዘብ ይደሊ ካብኡ ልዕሊኡ ግን እዚ ውዝፍ እየ ዛርብ ዘለኹ እዞም ምሁራት እዞም ገለ ድማ በቃ ትግራይ ለውጢ ክነምቲ ኮይናስ እዚ ዝሰራሕ ከምዝተገበረ ዝለሓሰብ ንያቶ እዚ ብምሉኡ እንተነኣሶ ፍርቁ ብገንዘብ ይስራሕ ገሊኡ ገንዘብ ዘይጥይቕ ቅንዕና ዝደሊ ኣሎ ንኣብነት ናይ ሰናይ ምሕዳር ሓድሓዲኦም እንተይወሲድና ኣብ ጣብያ ግልጋሎት ምሃብ ኣብ ቢሮ ግልጋሎት ምሃብ ኣብ ቤት ፅሕፈት ግልጋሎት ምሃብ ብዝምልከት ምንም ገንዘብ ብዙሕ ዘይክጥይቕ ክእል እዚ እኒዮ ማለት እዩ ስለዚ እቲ ገንዘብ ድሌትናማ መወዳእታ ይብሉ እዩ ብዙሕ እዩ ሕዚ ኣብ ቀረባ ንግዚኡ ጥቃጥቃ 10 ቢልዮን ኣካባቢ ዝኸውን እንታይ ኸእዩ ክፍተት ዘሎ ዝምልከት ኣብ ማይ ኣብ መንገዲ ኣብ ትምህርቲ ኣብ ጥዕና ምስ ሕርሻ ልምዓት ገለ መለ ተኣሳሲርና ዘዳለናዮ ሰነድ እኒዮ ብዌብሳይት እውን ናብ ኩሉ ክንዝርግሖ ኢና ቀልጢፉ ምላሽ ዝሃበና እቲ ሰራሕተኛ መንግስቲ እዩ ቀልጢፉ ዝሃበና ኣብ ኤንጂኦ ዘሎ ሰራሕተኛ እዩ ቀልጢፉ ምላሽ ዝሃበና ኣብ ፋብሪካታት ዘሎ ሰራሕተኛ መንግስቲ እዩ ካብ ደሞ ዘይት ክንዝቆርፅ እየ እና ውልቀ ሰባት ተወሰኑ ክሳብ ሕዚ ጥቃ 41 ሚልዮን ኣከባቢ ዘን ዝሓለፋ 2-3 ወርሒ ካብዞም እዚኦም ህዘብ ዝበልክዎ ማለት እዩ ተዋፂ ኣሎ ግን እዞም ሰብሃፍቲ ድማ
نحنا دما بزتو د ملك بعلنا خينا كنسرحنا يولو هزناي سنبت حاده نسيو او تگراي زلو وينهم خيلهم كاب اديساون كموصيهم اديسا زلو اوص عدون نارغنو بزح خارطات اتم دياسبورا زلو تاين حاجز يلوم تحتو قريو لهم بدبو داوم سوملا تاشمي غورلو سلازي نايز حواويسنا ان هنسرح مالتيو حار نو سكف غنزب كم زل التاسو الى انا سرحيتو علم هو سرعات ناي بجت مصداقلو ما بيت مري اريو يصد ا بيت مري كندزي كنكبينا لنا لنا ريبورتون كغبرلو اوديتون كغبرلو غنتا ايزخون افتو بجت صديو سلا زلو تغبراو خوني اوديتون خونينا سقيلو ببز تاكو تعشمو ناف سرح زعلي خونا نافت سرعات كات نافت قاتاتيو لك حمتو خالي ببجت سرعة زم حدر زيون بهم يكون محدرنا بوز حزة سجى أولن زولية كل اللي عم ودا تأخنو لنا خل نحر علينا عفتي من قدر خان من قهفت عم نزلوا عفر علي سفع مسؤوله نتي دخا تزق وواجب تعمي عبي بدرجة هاجر ترينا عصر تروعة مية تاو بس حمل لو لا لا عصر تروعة تسكع عصر تعمشت مية تاو بس حمل لو يبليمو بدرجة هاجر زلوا نورا مخبار تأساسيرون نعو بستو سنه ملكو فتح بدرجه هاجر زوسن مخانف لوتيو تزقواون زصلو مخانف لوتيو بانا هنغور من خل نرخاتات ويون تحتاي منو اورو زنبر زلو محارسب بستفال عليه ملكو صاطتات اللوومو انتاي كسرحو بسفتنيت ريو بناي كتما سفتنيت بناي كتما خا بناي كقطر كاز تفال عليه سقمتات مصادي قال يخون ما عاوز تحسب نغير تاعو بدرجه من قسنا مودات تخو توانا مفتعي ابدخنت تكور زونه ساحه مصرعي لمعات نحاسب كلنا ندخنت قمزاتو نزي ونيت بجت كدلل كلو عاوز ندخنت تكور زبهالا حرشا ماي قلقل زبل اباتن تناي بجد لنا وكتكور لو زبل قال اي سرح مقلالي سرح سنت مقلال مالت او يونيتو دخا تو سرح زيولو سرح زي سرح قنسو تفلالي بروجكتات اللو نسوم ناي مسفح قدايو سالساي كم تعنتو استبهاله زي ناي سيفتينيت او قطر الايلومون اسو ام علوكو علم غوار كاب مملمال جمير خاص توم ناي حق دخاتات كساتو في مغوار او كتما جنا كسفح يتبهلن حزونا مقلن توسنا كل المنجستي بجت رخيو ما بجس جبرن خاف تزي خوينن دارجا نا كله كتمات هاي سفح انت ناي كتمة قلنا كتمة بتوناي ناي منجد سراح سيد ماني نتال بروجكتات بوخد خلي زوني سالساي عريض خاز تجرون تأيو جزاوني زيولو نحن نتأك حز جزا نبمول ودخا منجستي زي كأرى خل انت جردة نظام أكل قدرات كوا زي عند مفتح جوار لهم يوليو بانكستي كيسرحون تتقيمهم يوم نزو سرعتنا متكالون زي أخلهم تسعيرهم جو أكلهم قدي لهم يوم نزي يوم قادة قفوهم يولي مانكستي عام يفتمو دعتا كاوس لازم نرى قزي زليلي يقن لو ما عمتون توسنا قنزة مديو اللو أفتو بجت صديق اللو نظام عريهم كافتهم أكل قدراتون ناي قزاون ناورا كمل اللايم ونحفت زي ولهم عريم تصقمو قرميا بمهاب نمسرح زول حسابنيو كالي ما تحرت سبز قد اقول له زن مسرتها وشقطاتيو كم شكور فينو زيت قلز مسلو زي كساب حزون فيدرال منكسي متسي لقين بتخ على متأنزي كي قارت مكتتها القدائي سالساي مع خالي تعيو درك انت قاتيمو نايم جمر عند قراب لعلي تقمز أقمز ودق سيو بنابرا بقلة زي شقر زيرنا زيرنا أفتو دخلنا تعري زي قداء عند حركة نسرح خيلنا لمعات كنا متسخيلنا بب درجو تو أمونغو حفتام دخان زلو نايم متقام كلي تحفتام صبو بندزخ عليه خد قنت دخا نتحتكو ورد يولن كم حاشا اللو زولينا كم زي انزبالا تعارتاتي ان كتسعارا زفتان زلو زولي طبعا ما أنا احتطاتي ودي الله بفلا مزنا يسنبت زكيد فلي تليتون تأساسيرو أمو دعتا كحلفو زدليو حسا وي
ملأ أختك واتزاري من أيينا جن زيت وحالة زبها من حرحليو حاد خلت لي عزهم كوا مجمرة مسجنا أيك وزدلي مسجنا أي من زي دقاف نمهاوس بقول بتدي بقرشدي بخلو دلونة يبلي زلنا خاوي إلا بك أنا يعلنا عندي الوسيدو بخلو جز سلازي تك أقدمه كم هيو كخفل زخل أنت عن توزول هو أكل توارحية وسلا توارحية لارجع خلو دمت أيانا ون صراحة يعني هاتون ماتي نقول نأخون حاويس مالتنا نزي كمسكني يزدلي قال أي مهراتون بقى بفلتتنا بخلو بقى خلو نحجزي لهم يوم تسعر زلو وزيون عبي نقري سهفت دما قال يوم دارقا خلتو سومو سرحة قواري صوم اللو بقى نزي ناي نزا ناي سنوة تقبر من قصاص نمرحيا لو من دحر يتوفينا دا معزبن يسعر اللو نزيوم من عبي مسقانا يزلني إلا مجرشا قن كلو تقراواي كلو فتاو تقراواي بعد هفتين خالين عاوزو زقبر زلو تصاوعيت الجامو كتصاوت خلنا بزت انكرنا قطري حد بزخنا قطري زنخينا إلن بزت دخنا قطري قن خلو تنكافينا يزبزح سلازي بي إيكونامون كنت أناخر حدنتنا ون كنت أناخر بخلو قلت نزمت أن سلامنا الزر قدما مفتحيو حقا من قسنا مفتحيو فيدرالا وسرعتنا عيلنا بوتو ودوون تساو عيتقير وزلو من قسوون بسفل علي من قدس وعزلو خلو سلام بحادة قدس نمحلاو بحادة قدس لمعاتنا ندحري تكيبل خلو كتسعر نزا علت عسر تربعة شمون تسعات تقبر تساو عيتلما أمن لا تقرأي زلو كمتس تخايلة تبو تزيموت يوون ولا ببخاو يخوينو نافتن زفلت أكاونت سلكتاتون تدالو علوا سلازي أيوغم نحنا ونقونكم لنا كبل يساوي زي زقرب ناي مسجن مالتي انا هاي تداني لسفا حلافي بيرو تلمن فاينانسن كلل تقراي ابزي ابسي دنا مسيوم سفع زله مبرهي سلازي هاونا ابزي وانا وقداي كاخ قبر زله وسلازي حبرنا بشم تمركتي ازينا انا مسكن